ኣሽሓት ካብ ከባቢኦም ርሒቖም ክዓብዩ ወይ ክንቀሳቐሱ ዕድል ዘይረኸቡ መንእሰያት፣ ምስ ብዙሓት ዝተፈላለየ ድሕረ ባይታን ተመክሮን ዘለዎም መዛንኦም ኣብ ሓደ ቅርዓት ክላለዩ፣ ብሓንሳብ ክመሃሩ፣ ናይ ህይወት ተመክሮ ክቐስሙ፣ ሓበራዊ ህይወት ክነብሩን ክወሃሃዱን ዕድል ብምፍጣር ሰብ ዘዛርብ ለውጢ ተምጽእ እያ። ነቶም ካብ ቤቶም ናብ ትምህርቶም ጥራይ ዝመላለሱ ዝነበሩ፣ ካብኡ ወጻኢ ካልእ ህይወት ከም ዘሎ ኣፍሊጣ። ክገብር እየ ናይ ምባል ድርኺት ሓቦ ምሂራ። ልክዕ ከምቲ ዝተፈላለየ ጥረ ነገራት ምግቢ ኣብ ሓደ ዓቢ ድስቲ ምስ በሰለ ጸብሒ ዝቕየር፣ መንእሰያት ኣብ ውቅያኖስ ኣጥሒላ ብሓደ ተብስሎም። ዝተፈላለየ ባህርያት ኣብኣ ተሳሒሉን ተጸሪቡን ናብ ሓደ ይሰምር። ብኣኣ ዝሓለፉ መንእሰያት ቅጽል ኣውጺኦሙላ። ሳዋ ሽኮር ኢሎማ። ሳዋ መስሓል ወለዶታት እያ። ሳዋ መዲና መንእሰያት እያ። ሳዋ መድረኽ ዕቤት እያ። ካብ ሕብረ ብሄራት ተኣኪቡ ናብ ሳዋ ወሪዱ ህይወታ ከስተማቕር ዝበቕዐ መንእሰይ ኣብ ህይወቱ ዳግማይ ዘይረኽቦ ዓቢ ተመክሮ እዩ ዝቐስም። ሕብራዊ ተመክሮ፣ ሓድነት ዝፈጥር ፍቕሪ፣ ኮታ ቅድሚ ሕጂ ረኺቡ ዘይፈልጥ ተመክሮ እዩ ዝኸስብ። ኣብቲ ፈለማ ሳምንታት እቲ ዘይሕውስ ባህርያት ምስቲ ኣብ ሳዋ ዝጸንሓካ ሓበራውን ስድራ ቤታውን ህይወት ይጋጮ እዩ። እንተኾነ እቲ ከም ማይ ሳዋ ዘይጽገብ ሓድሕዳዊ ፍቕሪ ሰባ፣ ሓወይ፣ ወዲ ሓይለይ ዝብል ቅንዕና ዝቓንኡ ድምጺ፣ ነቲ ናይ ዘይምሕዋስ ባህርያት ንእለቱ ይቕይሮ። ድሕሪ ፎሌን፣ እቲ ዘይርሳዕ ምኽሪ ኣባላት ኣብ ውሽጢ ከርሳ እንከለኻ ከም ትናፍቖ ይገብረካ። ጊንዳዕ ክትወፍር ተሓኹሮም እምባታት ኣካላትካ ዘትርር እዩ። እቲ ብልስሉስነት ዝልለ ኣእዳው ኣብ ሞለቨር ወፊሩ ጻህያይ ምሒቑ ከም ዝተርር ይኸውን። ልዕሊ ኩሉ ግን ንዓሪት ክትገብር ከለኻ ትገብሮ ሞራል ንሞራልካ ሓፍ ዘብል እዩ። ኣይዋ፣ ኣብኡ ኣለዉ ሸዃኹር ዓሌት። ኣይዋ፣ ኣይዋ። ሓይሊ ጽንዓት ኣይምልስ ክቱ። ኣይዋ፣ ኣይዋ። ንሓረሙ ነጢሩ ዓቱ። ኣይዋ፣ ኣይዋ። ተሰሪዕና ሸዓተ መስርዕ። ኣይዋ፣ ኣይዋ። ኣባልና ኣብኣና ኮርዕ። ኣይዋ፣ ኣይዋ። ጽንዓት ታናዒ ማመይ ሓይሊ። ጽንዓት ካብ ኩሎም በጠሎኒ። ጽንዓት ጽቡቕ ኣራጊጻ። ጽንዓት ቀዳመይቲ እያ ወጽያ። ጽንዓት ቀዳመይቲ እያ ወጽያ። ኩመላይ፣ ኩመላይ፣ ኩመላይ ላሎ። ኩመላይ፣ ኩመላይ፣ ኩመላይ ላሎ። ኩመላይ፣ ኩመላይ፣ ኩመላይ ላሎ። ኩመላይ፣ ኩመላይ፣ ኩመላይ ላሎ። እምባየ፣ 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 እምባየ። ደበና ባሕሪ ዝመስል ስኖ፣ ሰይጣን በዓቲ ዘዋርዕ ዓይኖም፣ ኣታ እዚኣቶም መን እዮም መን? ጽንዓት ዓረዮም፣ ሸዊት ለምለመ። ኩመላይ፣ ኩመላይ፣ ኩመላይ ላሎ። ኩመላይ፣ ኩመላይ፣ ዝበሉና። ጽንዓት ዓረዮም፣ የብዝቡና። ሰሚዕኩሞም ዶ? ዝበሉና። ጽንዓት ዓረዮም፣ የብዝቡና። ብሓጺሩ ሳዋ ሰብ ፈንጢሓ ብኩሉ ነገር ብሉጽ ሰብ እያ ትሃንጽ። ሳዋ ኣብ ውሽጢ ከርሳ ሓቒፋቶም ዘላ ነገራት ማእለያ የብሎምን። ኣብ ውቅያኖስ ሳዋ ብዙሕ ህይወት እዩ ዘሎ። ካብቲ ብዙሕ ግን መደፍኖቶ ህይወት፣ ህይወት ማናቱ ጠሚታ ኣላ። ስጋዕ ዝረኽባስ ማራ ዝንጠ። በዚ ነገር ኣነስ ኩሉ ማዕረ ናይ ማንታ ነገር ኩሉ ሓደ። ብዙሕ ካብ ስድራና ተፈሊና ገሊልናስ ከምዚ ንሓዝነሉ ወይ ንዳፋነቐሉ ምኽንያት የብልናን ማለት እዩ። ምስ ሓፍተይ ብምህላወይ ግና ከምዚ ኣይጋየሽን እየ ማለት እዩ። እዋ፣ ክልቲኣትኩም ምስ ሓደ ዲኹም ትመስሉ? እዋ፣ እንታይ ኮንኩም እንዴ ትፍለጡ? እዋ፣ ክትፈላለዩ ትኽእሉ እንዲኹም ብሉና ነይሮም። ማንታ ኮንካ ብሳዋ ብጣዕሚ እዩ ጽቡቕ፣ ዋላ ነቲ ናይ መጻኢ ህይወትካ እውን ሓጋዚ እዩ። ካብኣ ተፈልየስ ክነብር ስለ ዘይክእል። ኣነ ንሱንሲ ሓደ ኢና። ኣነ ተመጽየ በቲ ጎኑ፣ ዋ፣ ኣታ ሳብ ኣብዚ ጸናሕካን ገለ ብሉና። እዚ ቻው ክንበሃል ከለና፣ በበይኑ ክላስ ክንከይድ ከለና፣ ከም ገለ ይስምዓካ፣ ገለ ነገር ዝጎድለካ ዘሎ ኮይኑ ይስምዓካ። ንሳ ገለ ተሓሚማ፣ ንዓይ ስኽፍክፍ ይብለኒ፣ ይስምዓኒ ገለ ማለት እዩ። ሳዋ ካብ ትኣቱ ጀሚርካ ስድራ ቤታዊ ናብራ ኢኻ ትነብር። ኣቦኻ እቲ ናይ ቀረባ ሓላፊኻ ወይ ኣባልካ እዩ። ኣሕዋትካ ድማ ደቂ መስርዕኻ ወይ ደቂ ሓይልኻ እዮም። ካብዚኦም ሓሊፍካ ንውልቅኻ ትነብሮ ህይወት ዋላ ሓደ የለን። ኣብ መንጎ ክልተ ሰባት እሂን ምሂን ምስ ዝህሉ፣ ካብቶም ንውልቆም ዝጓዓዙ ንላዕሊ ናይ ምዕዋት መንፈስን ኣንፈትን ይህሉ። ስለ ዝኾነ፣ መጀመርታ ሳዋ ኣብ ትኣተወሉ ግዜ ካልኣየይ ትብሎ ሰብ ከድልየካ ግድነት እዩ። ምኽንያቱ ህይወት ሳዋ ተመላሊእካ እዩ። ናይቲ ሓደ ጎደሎ እቲ ካልእ ይምልኦ። ብዙሓት ሰባት ግን እቲ ንዕኦም ዝመስል ሰብ ክመርጹ ይሽገሩ እዮም። ኣብዚ ህሞት ማንታኻ ምስ ዝህልወካ ዝበለጸ እዩ። ክቡራት ተዓዘብቲ፣ ናብ ሳዋ ብስራሕ ኣብ ዝተንቀሳቐስናሉ ልዕሊ 50 ማናቱ ኣብዚ ዙር ኣለዉ ምስ ሰማዕና ተገሪምና ኢና። እዞም ማናቱ ንክልቲኡ ዓይነታት ማንታ ማለት ዝመሳሰሉን ዘይመሳሰሉን ወይ ድማ ኣይደንቲካልን ፍራተርናልን ዝውክሉ እዮም። ብጣዕሚ ጥዑም፣ ብፍላይ ምስ ማንታኻ፣ እንታይ እሞ፣ ላዓን ዝወፀ የብሉን። ኣነ ምስ ካልኣይ ምምጻእ ዳርጋ ደገፍ ዘለኒ እዩ። ምስ ካልኣይካ ምምጻእ ዳርጋ ሓደ ህይወትካ መማርሒኻ፣ መማኸሪኻ፣ መዓዲኻ ኣብ ዝኾነ ጉድለታት ክትፍጽም ከለኻ መበሊኻ ስለ ዝኾነ ካልኣይ ማንታይ ምህላወይስ ብጣዕሚ ሕጉስ እየ። መጀመርታ ናብዚ ሳዋ ክንመጽእ ከለና ማለት እዩ፣ ከምቲ ንኹሉ ሰብ ናብዚ መጺኡ ወላ ሓደ ሰብ ዘይፈልጦ ገለ፣ ኩሉ ሰብሲ ወላ ሓደ ሰብ ኣይፈልጥን እዩ ገለ። ሕጂ ኣነን ምስ ሓፍተይ ብምህላወይ ግና ከምዚ ኣይጋየሽን እየ ማለት እዩ። ወላ ሓደ ነገርሲ ኣይጋየሽን እየ። በዚ ነገር ኣነስ ኩሉ ማዕረ ናይ ማንታ ነገር ኩሉ ሓደ ፍልልይ ክትብሎ ዋላ ናይ ቁሩብ ፍልልይ ክትብሎ ኣይትኽእልን ኢኻ። ኩሉስ ማዕረ ኩሉ ኣነ እዚ ፍልልይ ኣለዎ ክብሎ ኣይክእልን እየ። ሓቂ ዘረባ ኣነ ሓዊ ብምህላወይ ብጣዕሚ እየ ሕጉስቲ። ካብ ኩሉ ኣብ ሳዋሲ ዝኾነ ሰብሲ ኣብ ጎንኻ ክህሉ ገለስ ትደሊ ኢኻ። ሕጂ ኣነ ኸዓስ ሓዊ ብምህላወይ ብጣዕሚ እየ ሕብንቲ። ብሓንሳብ ምህላውና ብጣዕሚ ጽቡቕ እዩ ዝስምዓና። ምክንያቱ ኣብ ገዛ ከለና ኩሉ ንጥፈታትና ገለ ብሓንሳብ ኔርና፣ ትምህርቲ ብሓንሳብ ንኸይድ፣ ገለ ኩሉ ብሓንሳብ ስለ ዝነበርናስ ኣብ ሳዋ ከኣ ልክዕ ከምኡ እቲ ህይወት ክድገም ጀሚሩ ማለት እዩ። ስለዚ ብዙሕ ካብ ስድራና ተፈሊና ገለ ኢልናስ ከምዚ ንሓዝነሉ ወይ ንዳፋነቐሉ ምኽንያትስ የብልናን ማለት እዩ። ምክንያቱ ብሓንሳብ ስለ ዘለና ኩሉ ነገርሲ ሓደ ዓይነት እዩ። ብኹሉ ብኣካዳሚያዊ መዳይ ድዩ ዋላ በቲ ናይ ፊዚካል መዳይ ብኹሉ ትተሓጋገዝ። እቲ ሓደ ክሓምም ከሎ እቲ ሓደ ይኣልዮ፣ ዋላ እቲ ሓደ ኣብ ግዜ ጸገም ብሓንሳብ ኮንካ ትተኣላለ። ሕጂ ማንታ ኮንካ ብሳዋ ብጣዕሚ እዩ ጽቡቕ፣ ዋላ ነቲ ናይ መጻኢ ህይወትካ እውን ሓጋዚ እዩ። ብሓንሳብ ኢና መጀመርታ ኣነ እንዳ ካልኣይ ንሳ እንዳ ሳልሳይ በጺሕና ነይሩ። ብሓንሳብ ክንከውን ስለ ዘለና ካብ እንዳ ሳልሳይ ንሳ ናብ እንዳ ካልኣይ ናባይ መጽያ ማለት እዩ። እሞ ከምኡ ምስ ተባሃልኩም ከመይ ተሰሚዑ? ብጣዕሚ ጽቡቕ ተሰሚዑኒ። ምኽንያቱስ ካብኣ ተፈልየስ ክነብር ስለ ዘይክእል። ብሓጺሩስ እንድሕር በበይና እንድሕር ኮይናሲ ንደጋገፈሉ ምኽንያትስ የለን። ኣነ እንዳ ሳልሳይ ንሳ እንዳ ካልኣይ እንድሕር ኮይና። እንድሕር ብሓንሳእ ኮይና ግን እቲ ምድግጋፍናስ ዝበለጸ ይኸውን ማለት እዩ። ካብ ዝተፈላለዩ ከባቢታት ኤርትራ ተኣኻኺቡ ናብ ሳዋ ዝወርድ መንእሰይ ኣብ ፈለማ ክጋየሽን ክሳብ ሰባት ተላልዩ ሓድሽ ህይወት ዝምስርት ጽምዋን ብሕታውነትን ክስምዖ ይኽእል እዩ። ኣብ ከምዚ ህሞት ድማ ናፍቖት ስድራ ቤትን ኣዕሩኽትን ክስምዖ ባህርያዊ እዩ። እዚ ተርእዮ ኣብ ማናቱ ዝፈኾሰ እዩ። ምኽንያቱ እቲ ካብ ግዜ ህጻንነቶም ካብኦም ዘይተፈልየ ማንትኦም ኣብ ጎኖም ስለ ዘሎ ብሕታውነትን ጽምዋን ኣይንታዮምን እዩ። ኣነ ንሱንሲ ሓደ ኢና። ካልኣይ ነገር ከኣ እሱ ኣብ ጎነይ ምህላዉ ኣነ ብጣዕሚ ሕጉስ እየ። ሓደ ሰብ በይኑ ክወርድ ከሎ ናብዚ ይናፍቕ ምሽ፣ ኣነ ንስድራ ሕጂ ኣይናፈቕኩን። እዚ ኣሎ ምሳይ ዝኾነ ነገራት እንተለና ብሓንሳእ ንዕልል ገለ፣ ዋላ ሕጂ ብዝኾነ ክትራኸብ ከለኻ ምስ ስድራኻ ገለ፣ ዋ ናፊቕኩምና ዶ ገለ ገለ ይብሉኻ። ንሕናስ ኣይናፈቕናኩም ገለ ይብሉኻ። ዋ ሕጂ 30 ዙርያ ነይሩ ምሽ ሓውና፣ 30 ዙርያ ነይሩ ሓውና በይኑ ሕጂ እስ ንዕኡ ክንረኽቦ ገለ ከለና ናፊቕኩምና ዶ ይብለና። ኣንሕናስ ኣይናፈቕናካን ገለ ይብሉና። ሓደ በይኑ ክወርድ ከሎ ምገረመካ ነይሩ። ሕጂ ክልቲኹም ስለ ዝኾንኩም ኢኹም ዘይናፈቕኩምና ገለ ገለ ይብሉና ማለት እዩ። ብሓንሳብ ምንባርና ኣብ ሳዋ ዘለኻ ዶ ኮይኑ ይስምዓካ እዩ፣ ገዛኻ ዘለኻ ኮይኑ ይስምዓካ። ሕጂ መጀመርታ ከምዚ ናብ ሳዋ ምስ መጸና ስኒ፣ ሕጂ ዝኾነ ሰብ ናብ ሳዋ መጺኡ ስድሩ ገለ ይናፍቕ ምሽ ዶ? ኣነ ከም ኣርያም ማለት እዩ፣ ግን ናብ ሳዋ መጀመርታ ምስ መጻኹስ፣ ምሽ ካብ ስድራኻ ተፈሊኻ ሕማቕ ዝስምዓካ እንድዩ፣ ግን ከምዚ ኣብ ገዛይ ዘለኹ ኮይኑ ተሰሚዕኒ ማለት እዩ። ከምዚ ደሓን እዩ፣ ብዙሕ ኣይተጋየሽኩን። ምሽ ኖርማል፣ ኩሉ ሰብ ከምዚ ሽዑ ኣብ መጀመርታ ይጭነቕ ገለ፣ ኣነ ግን ኖርማል፣ ምሽ ከምዚ ኣብ ገዛይ ዘለኹ፣ ዳሕራይ ከማን ሳዋ ከም ዘለኹ ተረዲእኒ እምበር፣ ከምዚ ኣብ ገዛይ ዘለኹ ኮይኑ ዝስምዓኒ ነይሩ። ሕጅስ ማቴስ ብሓንሳብ ብምህላውናስ ብዙሕ። ኣነ ሕጂ ካብ ኩላ ሓወይ ኣብ ጎነይ ምህላውስ ከምዚ ምሽ ኣለካ ኣብ ዝኾነ ኣብ ገዛይ ዘሎ ኮይኑ ይስምዓኒ፣ ምሽ ዝኾነ ነገር ወይ ዝኾነ ክሓስብ ገለስ ኣይክእልን እየ። ንዕኡ ርእየስ ከምዚ ኣብ ገዛይ ዘለኹ ከምኡ ኮይኑ ይስምዓኒ። በዚ ተወሳኺ ኸ እንታይ እሞ፣ እዚ ናይ ማንታስ ዘይፈልጦ የለን። ኩላ ማንታስ ሓደ ዝመለሳስ ሓደ ይመልሱ። ኣነ ዝብላ ተሃላት ናይ ሓንቲ ፍርቂ ንእሽተይ ነጥቢ እያ ዘላ እምበር ፍልልይ ኣለዎ ክብሎ ኣይክእልን እየ። ሰብ ንሰብ እዩ ዝመስል ዝብል ኣበሃህላ ንደጋዊ ክፋል እምበር ንውሽጣዊ ከም ዘይኮነ ርዱእ እዩ። እዚ ኣበሃህላ ግን ንመናቱ ዝውክል ኣይኮነን። መናቱ ካብ ዝፈላልዮም ዘቀራርቦም ክበዝሕ ግድነት እዩ። ምኽንያቱ ተፈጥሮ ሓደ ይመስሎም እዩ። እቲ ሓደ ቅዳሕ ናይቲ ሓደ ስለ ዝመስል ድማ ክትፈላልዮም የሸግር። በይኖም ኣብ ዝኾኑሉ እዋን ድማ ኣብ ሰባት ዝፈጥርዎ ምድንጋራት ብዙሕ እዩ። መጀመርታ ይጋግዩና ነይሮም። ሕጂ ዳርጋ ምስ ክዳን ነንበይንና ምስ ንገብር ጥራይ እዮም ዘላልዩና እምበረ፣ ዋላ ነቲ ሓደ ሃሪምካዮ ተጋጊኑ ዝሃርመካ ንኻልኣይ ይሃርሞ፣ ዋላ ንላገጸሎም፣ ንስኻ ጸሪፍካኒ ኢሎም ይሃርሙና። እዋ፣ ዳርጋ ሓታቲትካ እዩ፣ ብዙሕ ኣይኮናን፣ ብዙሕ ኣይፈላልያናን እየን። ደሓን እየን። እዋ፣ ከምዚ ኣይፈላልያናን እየን ብዙሕ፣ ግን ደሓን ኢና። ቁሩብ ከኣ ዘፈላሊ ከኣ ኣለና። ኣብ መልክዕና ገለስ ንፈላለ ኢና። ሓንቲ መዓልቲ ከማን ዘይትርስዓንስ መራሒ ሓይልና ነይሩስ፣ ፈለማ ምስ ኣተና ማለት ናብ ሳዋ፣ ማናቱ ሎሚ ሰሎስ ንዕመ ገለ ጸዊዕና ምስ ከድናያ፣ ርኢና በቃ ተገሪሙ ክንደይ እሞ ምስ ረኣየና ሰንቢዱ፣ እንቋዓስ ኣብዚ ምብጻሕኩምስ ዕድለኛ እያ ገለ ኢልና። ኣብቲ ሓይልና ከኣ እንታይ እሞ ንዓይ ኣነ ተላኺፍኩምሲ ነዚ ምስ ረኣይዎስ ነዚ ካርሞ ከዱ፣ ድሓር ዝተላኹም ከኣ ንዓይ ካርሞ ከዱ። ደኸነ ግን ምስ ኣላለዩና ማራ ገሪሞም እቶም ሓይልና። እዋ፣ መጀመርያ ብዙሕ ኣይፈለያናን እየን ነይረን። ድሓር ግን ክፈላለያና ጀሚረን ማለት እዩ። ምሽ ንዓይ ሳምራዊት ኢለ የልጣኒ ሽመይ፣ ሳምራዊት ኢለን ዝጽውዓኒ። ኖርማል ግን ኣነ ሰምዐን ምሽ ብኸምኡ ደሓን እየን፣ ይፈለያና እየን። ካብ ሽመይ ማለት እዩ፣ ካብ ኣርያም ስኒ ኣርሴማ ክብል ይቐሎ። ሕጂ ኣብ ታዕሊም ግዜ ገለ ከሎ ወይ መስርዕ ይጋገ ወይ ንቕድሚት ወጽእ ገለ ምሽ፣ ኣቲ ኣርሴማ ገለ ብለኒ። ወይ ኣስቅጥ ኣቢላ ሓፍቲ ኣርሴማ ገለ ከምኡ ኢሉ ዝጽውዓኒ ነይሩ። ሕጂ መራሒ ሓይልና ይጋግየና እዩ። ዋእ፣ ክልቲኣትኩምስ ሓደ ዲኹም ትመስሉ? ዋእ፣ እንታይ ኮንኩም ዘይትፍለጡ? ዋእ፣ ክትፈላለዩ ትኽእሉ እንዲኹም ብሉና ነይሮም። ስጋብ እዚ ዘለና ኣዋርሕሲ ክፈልጡና ኣይከኣሉን። ክፈላልዩና ኣይከኣሉን። ድሕሪ ነዊሕ ግን ቁሩብ ቀስ እንዳልና ከላልዩና ገለ ጀሚሮም። ዋላ መራሒ ሓይልና ኣባልና ኹን ገለ፣ ዋላ እቲኦም ተምሃሮ ምሳና ዝምሃሩ ምልላይና ስኢኖም። ኣነ ተመጽየ በቲ ጎኑ፣ "ዋእ፣ ኣታ ሳብ ኣብዚ ጸናሕካን?" ገለ ብሉና። ይጓጊና ገለ። ናይ ማንታስ ኩሉ ሓደ እዩ። ሓደ ዓይነት እዩ። ዋላ ናይ ንእሽተይ ታለት ፍልልይ እምበር፣ ማራ ፍልልይ ኣለዎ ክብሎ ኣይክእልን እየ። እቶም መምሃራንሲ ጠቕላላስ ኣይፈልጠናን እዩ ነይሩ። ከምዚ ናይ ፒር ወፂኦምሲ ፒር እንዳገለፀ ከሎስ፣ ሕጂ እዚኣ ሄርሞን ፒር ናይ ኣግሪካልቸር ትምህር እያ። ሕጂ እቲ ዝምህር ዝነበረ ከዓ ከምዚ ይስሕቅዎ ገለ ነይሮም፣ ካልኣይ ወዲ ነይርዋ። ይስሕቅዎ ገለ ነይሮም፣ ከምዚ ድህልዎ ገለ ነይሮም። እቶም ተምሃሮሲ ሽዑ ኣነ መሲለ፣ ኣነሳ መሲለስ ኣብቲ ቅድሚት ኣብ ዝብል፣ "እንኪ ከዓ እስኺ መሃርዮ፣ ኣነ ይምህርኒ እየ፣ ኣብዮምኒ እዮም ምስማዕ" ኢሉኒ ኸይዱ። ሽዑ እቶም ክላስ ብምልኦም ስሒቖም፣ "እሳ ኣይኮነትን፣ እሳ ኣብቲ እያ ዘላ፣ እዚኣ ሓፍታ እያ" ኢሎሞ ማለት እዩ። ሕጂ እኳ ደሓን እየ፣ ምስቲ ተለማመድናዮ ገለ መለ ይፈላለያና እየን። እቲ ቅድም ክንመጽእ ከለና ግን እንድሕር ኣነ ድኾነ ነገር ካብአን እንድሕር ወሲደ ወይ ንሰን እንድሕር ድኾነ ነገር እንድሕር ወሲደለን ገለስ ንዓ እሳ ተወሲዳ ስለስ ንዓይ ገለስ ሃብኒ ገለ ብላኒ ከምታት ነይሩ። ሕጂ ሓደ በይኒ ተገዳዲፉ ኣይኮነ እንታይ ገዲፍካኒ ገለ ንበሃሃል። ኣነ ሕጂ ንከባር ገለ ምሽ ንሓን ኖርማል ማሳክት ደይ ኣነ ሰላም ብየ ክልቴና ሰላም ክንብልና እየ ገዳልና ኖርማል ኮይና ንዕል ገለ ብሓንሳእ ንድቅስ ንጻወቶም ደቂ ሓይልና ንጻወቶም በቲ ሓደ ምሽ ንሃርሞ ንሃድም በቲ ሓደ እቲ ሓደ ሕዞ ሃዲምካ ገለ በቶም ካብ ትስሕቆ እቲ ሓደ ተዘናግዖ ገለ ከምኡ እንዳገበርካ ከምኡ እንዳገርና ሳዋ እዞም መስርዕና ገለ ካብ ኩሉ 22 መስርዕ ማራ ፈልጥናዮም እቶም እሶም እቶም ካልእ ድጋጊና ኣብኡ ንዘናጋዕ እቶም ካልእ ሓይሊ ክርእዩና ከለዉ ሕጂ ንዓይነ ዝበቃ ማራ ስሕቆ ገለ ምሽ ከይና ምስ ተሓቒፍና ገለ ነዘናግዖም ንዕኦም። ኢ ማሃቱ ከማን ሪኢኻ ይፈልጥን ኢኹም ጽቡቕ ዕድል እሶም ከኣ ስሕቁና ገለ። ከምዚ ሓደ ዓይነት ተቆኒና ገለ ከምዚ ብሓንሳብ ገለ ክንከይድ ከለናስ ከምዚ ኩሉ ሰብ ገለ ተገሪሙ ርእየና። ካልእ፣ ከም ብፍላይ ከዓ ማንታ ብምዃንና ገለ ኣብዚ ብዙሕ ሰብ ኢኻ ትላለ። ብዙሕ ሰብ መፂኡ ይላለየካ ገለ ኣብ ክላስ ከማን ብሓንሳብ ኢና ኮፍ ንብል ገለ ግን ከምዚ ዝኾነ ሰብ ርእየና ምሽ ከም ይግረም። ሰባት ኣብ ህይወትና ንዘጋጥሙና ብድሆታት ክንስዕር መማኽርቲ ወይ መሻርኽቲ ክንሕውስ ንግደድ ኢና። ዝምድና ናይ ገዛእ ርእሱ ዓንኬል ኣለዎ። ኣብ ከርሲ እዚ ዓንኬል ድማ ተኸፋልነት ሓጎስን ንብዓትን ክህሉ ግድነት እዩ። ህይወት ወዲ ሰብ ከም መጽሓፍ ዘንብባ ካልኣያ እያ ትመርጽ። ኣብ ጎና ኮይኑ ተስፋ ዝህባ፣ ውሽጣዊ ስምዒታ ተረዲኡ ምስኣ ዝዋሳእ፣ ቅድሚኣ ሓሊፉ ንቕድሚት ገጹ ዝስሕባ፣ ኣብ ሕማቕን ጽቡቕን ምርኩስ ዝኾና ብቐንዱ ሰብ የድልያ። ስለ ዝኾነ እዩ ኣብ ጉዕዞ ህይወት መኻይዲ ወሰንቲ እዮም ዝበሃል። ኣብ እዋን ምሕዝነት እንምኮሮም ሓደ ሓደ ተመሳሰልቲ መድረኻት ኣለዉ። ከምቲ ምልላይ ዘሎ ምፍልላይ ክህሉ እውን ግድነት እዩ። እዚ እዩ ድማ ናይ መብዛሕትኦም መሻርኽቲ ስክፍታ። ዓርክኻ ሓጋዚኻ ክኸውን ይኽእል እዩ፣ ካልኣይካ ክኸውን ግን ኣይክእልን። ንሱ ካልእ እዩ፣ ንስኻ ድማ ንስኻ። ማንታኻ ግን ብውሕዱ ከማኻ እዩ። መብዛሕትኦም ማናቱ ናይ ሓድሕድ መሓዙት እዮም። እዚ ክንብሎ ዝጸናሕና ናይ ብዙሓት ስክፍታ ድማ ኣብ መንጎ ማናቱ ዳርጋ ዘየለ እዩ። እሳ ዘይተረዳእታ ገለ ተረድኣኒ፣ ዘይተረድኣ የረድኣ ገለ። ካልእ ከምዚ ምሽ ኣብ ሳዋ መጺኻ ስኒ ግድን መሓዛ ገለ ትሕዝ ኢኻ። ሕጂ እተን ካልኦት ምሽ ካልእ መሓዛ ሕዛ ገለ ትበኣስ ናብ ካልእ ትኸይድ ገለ፣ ኣነን ሓፍተይን ግን ብሓንሳብ ስለ ዝኾንናስ ምሽ ዋላ ሓንቲ ኣነ ዋላ ምስኣ ዝኾነ ነገር ተባኢሰ ዋላ ምሽ ናይ ኣሕዋት ነገር ትበኣስ ኢኻ። ናብ ካልእ ከይድካ ግን ናብ ካልእስ ኣይትኸይድን ኢኻ። እቲ ኣብ መንጎኻ ዘሎስ ብሓንሳብ ኢኻ ትፈትሖ። ከምዚ ዝኾነ ነገር ከጋጥመካ ገለ ከሎ ንዓ ከይድካ ትነግራ፣ ንኣርሴማ ከይደ ተነጊረያ ወይ ምሽ ከምዚ ዝኾነ ነገርሲ ንነጋገር ገለ መፍትሒ ከዓ ንረኽበሉ ኢና ማለት እዩ። እሱ ካልእ ዓርኪ ሒዙ ገለ ምስ ደቂ ሓይሉ ገለ ክኸይድ ከሎ ይቐኒ። ምሻለካ ኣነስ ደሓር ምስ ረኸብኮ ገለስ፣ እዋ፣ ኣታ ዓንተ ወይ ደኣ ምስ መን ትኸይድ ነርካ ገለ ገለ ኢለ ይሓቶ ማለት እዩ። ዋ፣ ደቂ ሓይለይ እንድዮም፣ ደቂ መስርያ እዮም ገለ ገለ ይብለኒ። ሕጂ እዚ ካብ ምንታይ እዩ? ቅንኣት እዩ ማለት እዩ። እሱ እውን ከም ናተይ ማለት እዩ። ብዙሕ እኳ ኣይትገድፈንን እያ፣ ግን ናይ ነገር ትምህርቲ ሴክሽንና በበይኑ እዩ፣ ኣርትን ሳይንስን ስለ ዝኾንና። ስለዚ ቁሩብ ምሽ ክንፈላለ ከለና፣ ዋላ ኣብዚ ቻው ክንበሃል ከለና፣ በበይኑ ክላስ ክንከይድ ከለና፣ ከምዚ ከም ገለ ይስምዓካ፣ ገለ ነገር ዝጎድለካ ዘሎ ኮይኑ ይስምዓካ። ግን ከምዚ ኣብ ዕረፍቲ ንራኸብ፣ ላይብረሪ ንኣቱ ብሓንሳብ፣ ወይ ከዓ ፍዳሴ ከዓ ሓጻር ስለ ዝኾነት፣ ቀልጢፍና ስለ ንራኸብስ ብዙሕ ዘሸግር ኣይኮነን እምበር ይስምዓካ። ከምዚ ኣሎ እንዶ፣ ከምዚ ከምቲ ብሓንሳብ ገለ ዝነበርካዮ ገለ ክትፈላለ ቁሩብ ክስታይ ኣለዎ። ከምዚ ውሽጥኻ ገለስ ከምዚ ስኽፍክፍ ገለ ብለኒ እዩ ንዓይ ገለ ማለት እዩ። ይቐንእ፣ ይቐንእ ኣነ ኸዓ። ካልእ ኣብ ዝኾነ ነገር ማለት እዩ፣ ከምዚ ንስኻ ክትጭነቕ ወይ ንስኻ ከምዚ ምሽ ብዛዕባ ዝኾነ ነገር እንድሕር ንዓኻ ሕማቕ ኣጓኒፈካ ኣሎስ ካብ ካልእ ሰብ፣ ምስ ካልእ ሰብ ተማኺርካ ትዛረብ ገለስ ምስ ሓፍትኻ ኮይንካ ዝያዳ ንኽትዛረብ። Oh, we love me, love me, love me, love me, love me. Oh, we love me, 100 million people. Just in a boat to drive, yeah. So don't cry, don't cry, don't fly, don't fly, don't cry. We don't need to be to fly. Just in my head. Oh, we love me. Rabi platinum, Rabi silver, Rabi to go. Oh, we love me. ኣብ መዓስከር ሳዋ ዝወረዱ ኣሕዋት፣ ብፍላይ ድማ ኣንጻር ጾታ እንተዘይኮይኖም፣ ብሓንሳብ ኣብ ሓደ ገዛ ኣብ ላዕልን ታሕትን ዓራት ከም ዝቕመጡ እዩ ዝግበር። እዚ ድማ ካብቶም ካልኦት ሰባት እዞም ኣሕዋት ዝያዳ ናይ ምትሕግጋዝን ምትሕልላይን ባህሪ ከንጸባርቑ ብምእማን እዩ። ካብዞም ዝረኸብናዮም ማናቱ፣ ገለ ብፍታዎም እንተዘይኮይኖም፣ እቶም ዝበዝሑ ኣብ ሓደ መስርዕ እዮም ዝቕመጡ። ነዞም ማናቱ ጥቡቕ ዝኾነ ርክብን ብቐረባ ዝፈልጦምን ሰብ እንተዘይኮይኑ፣ ፋልማዩ ዝረኣዮም ሰብ ከደናግርዎ ንቡር እዩ። ንሳቶም እውን ሓደ ሓደ ግዜ ንተመሳሳልነቶም ተጠቒሞም ሰባት ከሽክዑ ይኽእሉ። ናይ ኣጋጣሚ፣ ካብቲ ናይ ኣጋጣሚ ኣብዚ ዘጋጥመና ማለት እዩ፣ ኣይተቐምቀሙ ነይሩ ጨጉሪ እሱ። እዘን ሽዑ ብርጌድ ገለ ፈትሻሎ ገለ ምስ በለና፣ ስለዚ ተቐምቀመ፣ ናይ ኣጋጣሚ ተቐምቂመ ነይረ። ሽዑ ኣይመጾን። ሽዑ ኣነ ከይደሉ ባዕለይ። እዘን ሽዑ ኣይትድገም ገለ ገለ ኢለን። እዚ ሕጂ ካብቲ ዘጋጥመና እዩ፣ ማለት ምድንጋር። ሞለቨር ሕጂ ሓዲኹም ትረፉ ተባሂልና፣ ብናይ ትምህርቲ ገለ ነይሩ። ሕጂ ኣነ ኣብ ክንዲ ዝተርፍ እሱ ተሪፉ። ሕጂ ምድንጋራት ኣሎ። ነደናግሮም ኢና። ወላ ክንምልስ ገለ ከለና፣ ክምህሩና ገለ ከለዉ ይጋግዩና እዮም። ሓደ መዓልቲ እዩ ኣብ ታዕሊም ከለና ማለት እዩ፣ እቲ ናይ መጀመርታ ከምዚ ኣብ መስርዕሲ ከይንፈላለ ምእንቲ ኢሉ መራሕ ሓይልናስ ከምዚ ኣብ ሓንቲ ላይን ሰሪዕና ብቑመት ገለ እዩ ነይሩ እቲ መስርዕ። ድሓር ሳምራዊት መንፊት ገለ ብል። ምሳ እዚኣ ከዓኒ ኣነ መሲልዋ ገለ ይጋግየና፣ ነንሕድናስ ይፈላለ። ይበልጣ ተጋግያ ከላ ሳምራዊት ይብል፣ ኣነ ኸዓ ይወፅእ። ክልቴኽን መናቱ ሕማቕ፣ መን ክንያ ሳምራዊት መን ክንያ ይበልጣ ገለ ኢሉስ ሓሪቑ። ሓንቲ መዓልቲ ንካፍተርያ ክንከይድ ማለት እዩ፣ ንምሳሕ ካብ ትምህርቲ መፂናስ፣ ሕጂ ነብሰይ ሸዋ ክሕፀብ ኣትየ ማለት እዩ። ሕጂ ተሰሪዐን ምፀናሓ፣ ኣርሴማ መሲሉ የስኒ፣ ስኺ ዲኺ ክትድንጊ ገለ ኢሉስ ቀፂዕኒ ማለት እዩ። ቅድሚያ መዓልቲ እሳ ክትድንጉ ስለ ዝረኣያ፣ ካልኣይቲ መዓልቲ፣ ካልኣይቲ ግዜ ትድንጉ ደላ መሲልዋ፣ ኣነ ከለኹ ንዓይ ቀፂዕኒ ማለት እዩ። ሓንሳእ ሽምና የደናግሮም ገለ፣ ንዓይ መኽሰብ ከለኹ መትከል ይብሉኒ ገለ፣ ሓንሳእ ኣነ መሊሰ ከለኹ ነዚኣ ንፍዕቲ ይብሉዋ ገለ። ኣላ ደሓን እየ። ናባይ ክትመጽእ ከላ ኩሉ መዓልቲ እኮ ኣባለይ ሸዋ ኢሉ ይጽውዓ። ኣብ መስርዕ ገለ ክንመጽእ ከለና ኸኣ እንድሕር ኣነ ብቕድሚኣ ወይ እሳ ብድሕረይ ተሰሪዓ ኣላ፣ እንታይ ክትገብር ናብቲ ከይዳ ገለ ኢሉስ ክሃርማ እዩ ዝደሊ። ማናቱ ካብ ግዜ ህጻንነቶም ብሓንሳእ ስለ ዝዓብዩ፣ ኣብ መዓልታዊ ህይወቶም ዘጋጥም ነገር ብሓደ እዮም ዘለዉ። ስለዚ እቲ ሓደ እንተተሓጒሱ እቲ ሓደ ክሕጎስ፣ እቲ ሓደ እንተተጨኒቑ እውን እቲ ሓደ ክርበሽ ግድነታዊ እዩ። ብፍላይ ኣብቶም ተመሳሰልቲ ማናቱ ዝኾነ ዘጋጥም ነገራት ብማዕረ እዩ ዝጸልዎም። ካብዚ ሓሊፉ እውን እቲ ካልኣዩ ኣብ ዝሃለወ ይሃሉ ንዘጋጠሞ ነገር ነብሱ ይነግሮ። ኣብ ኩላቶም እኳ ተዘይብልና ኣብ ገሊኦም፣ ብፍላይ ድማ ኣብቶም ተመሳሰልቲ ማናቱ፣ ዋላ እውን ንጥዕንኦም ብዝምልከት ዘጋጥሞም ክስተት ኣሎ። ከምዚ ወላ በበይንና ገለ ከለና፣ ከምዚ ንሳ ገለ ተሓሚማ ንዓይ ስኽፍክፍ ይብለኒ፣ ይስምዓኒ ገለ ማለት እዩ። ይርዳእኪ ማለት እዩ? ይርዳእኒ ገለ፣ ከምዚ ገለ ነገር ኮይና ከም ዘላስ ይርዳእኒ። እንታይ እሞ ማናቱ ኮንካስ ጽቡቕ ብጣዕሚ ማናቱ፣ እቲ ሓደ ዝገበሮ እስኻ ገለ ክትገብር ከለኻ፣ እቲ ሓደ ዝሓሰቦ እስኻ ትሓስብ ከለኻ፣ እንድሕር ንሱ ሓሚሙ እንድሕር ኣነ ሓሚመስ ብጣዕሚ ጽቡቕ ክብሎ ደሊ። ሓደ ግዜስ ሓሚማ ንክሊኒክ ኣትያ ነይራ ማለት እዩ። ሕጂ ክልተ መዓልቲ ደቂሳ ኣብ ክሊኒክ፣ በቃ ብጣዕሚ ጸሊኦ ከም ገለ ምሽ ከምዚ ካብ ነብስኻ ገለ ነገር ዝጎደለካ ከምኡ ዓይነት ተሰሚዑኒ። ምሕማም ጎበዝ ኣይኮናን፣ ሰዓል ክሓምም ከለኹ ግን እቴና ብሓንሳብ ንሓምም። በበይንኽን እናተቐመጥክንስ ብሓንሳብ ሰዓል ትሓማ ክልቴኽን? እዎ። እዎ፣ ብሓንሳብ።